ምዕራፍ 7፣ ከብዲ ሲኦል። ኣብቲ ዝቕጽል ለይቲ እውን ከም ኣመልና ናብ ሲኦል ምስ ጐይታ የሱስ ከድና። ናብ ሓደ ርሒብ ቅሉዕ ቦታ ኣቶና። ኣብ ኩሉ ኣዒንተይ ዘዕረፍኩሉ ክፉእ ዝኾነ ንጥፈታት ይካየድ ነበረ። ብዙሕ ካብዚ ክፉእ ንጥፈታት እዚ ኣብ ከባቢና ይካየድ ነበረ። ገለ 10 ጫማ ዝኸውን ራሕቂ ጥራይ ከኣ ነበሮ። ብፍላይ ሓንቲ ኣቃልቦይ ዝመሰጠት ኣጋንንቲ ብጻዕቂ ኔው ነጀው ዝብሉላ ቦታ ነበረት። እቲ ትርኢት ከም ሓደ ዘፍርሕ ፊልም ኮይኑ ይረኣየኒ ነበረ። ኣብ ኩሉ ዝርእዮ ዝነበርኩ ቦታታት ነብሳት መሪር ስቓይ ይሳቐያን ሰይጣንን መልኣቱን ከኣ ኔው ነጀው ይብሉን ነበሩ። እቲ ሓውሲ ጸልማት ኮይኑ ዝነበረ ቦታታት ብናይ ቃንዛን ስቓይን ዝመልኦ ምጽዓራትን ቅልውላዋትን መሊኡ ነበረ። ጐይታ ኸኣ፣ "ጓለይ፣ ሰይጣን ኣብ ምድሪ መታለሊ፣ ኣብ ሲኦል ከኣ መሳቐዪ እዩ። ኣብ ምድሪ ንሰባት ንነፍሳት ሓባቢሉ የስሕት፣ ኣብ ሲኦል ኣምጺኡ ኸኣ ብዘይ ንሕስያ ዕረፍትን የሳቒ። ብዙሓት ካብዚኦም ኣብዚ ትርእዮም ዘለኺ ሰይጣናዊ ሓይልታት ናብ ምድሪ ይለቁ እሞ ንብዙሓት ከኣ የሳቕዩን የስሕቱን ይጎድኡን። ሕጂ ኸኣ ካብ ቅድሚ ሕጂ ተራእዩን ተሰሚዑን ብዘይፈልጥ መንገዲ ብዙሓት ነገራትን ጉዳያትን ከርእየኪ እየ" በለኒ። ኣስዒቡ፣ "ገለ ካብዚ ብሕጂ ትዕዘብዮ፣ ገሊኡ ብኡ ብኡ ማለት ሕጂ ዝፍጸም ዘሎ ክኸውን ከሎ፣ ገሊኡ ግና ንዝመጽእ ዝፍጸሙ ነገራት እዮም" ብምባል ገለጸለይ። ከም ልማደይ ንቕድሚት ኣቢልና ኣማዕድየ ክቋምት ፈተንኩ። እቲ ቦታ ሓመዳዊ ሕብሪ ዘለዎ ኮይኑ፣ ፎኪስን ህይወት ዘይብሉን ዝሞተን ነበረ። ኩሉ ኣብኡ ዝነበራ ነገራት ዝሞተን ዝጠውለገን ሓሓሊፍካ ቆራርጽ ጥልቁያት ክኸውን ከሎ፣ ገሊኡ ኸኣ ዋዕን ድርቀትን ዝመልኦ ቦታ ነበረ። ኩሉ ግዜ ኸኣ ናይ ዝመሽመሸ ስጋ ጨናን ምስ ጨና ፈረስን ካልኦት ዝደረቑ ጓሓፋትን ዝኣመሰሉ ነገራት ተሓዋወሱ ነቲ ኣየር ዓሲልዎ ነበረ። ሰይጣን ብዙሕ ዝዓይነቱ ፍሕሶታት መፈንጥራታትን ብምፍሓስን ምጽዋድን ንህዝቢ ኣምላኽ ንምስሓት ካብ ምግዳል ዓዲ ውዒሉ ኣይፈልጥን እዩ። ብድሕሪ ምባል ጐይታ ኣብዚ ጉዕዞ እዚ ገለ ካብቲ ተንኮል ዝመልኦ ኣሰራርሓ ሰይጣን ከርእየኪ እየ በለኒ። ቁሩብ ስጉምቲ ኸይከድና ኸኣ ሓደ ጸሊም ጸልማት ዝጎልበቦ ነገር ካባና ቁሩብ ምሕድግ ኢሉ ተራእየኒ። እቲ ነገር ከም ዝጭበጥን ክዝርጋሕን ከሎ፣ ካብኡ ንምሙሉእ እቲ ኣየር ኣብቲ ኣብ ላዕሊ ተጠቒሱ ካብ ዘሎ ዓይነት ክፉእ ሽታታት ብዝኸፍአ ብኩሉ ናይቲ ሲኦል ኣየር ቦታ ካብቲ ነገር ዝወፀ ዝነበረ ሽታታት ተዓሰለ። እዚ መርዚ ሽታታት እዚ ካብዚ ነገር እዚ እንዳወፀ ከሎ ኣተኪረ እንተጠመትኩ፣ ካብቲ ዝጭበጥን ዝዝርጋሕን ዝነበረ ጸሊም ነገር ጸልማት ዘጎልበቦን ኣቕርንቲ ክወፅእ ናብ ብዘላ ምድሪ ጥንቁራን ረኣኹ። እቲ ዝጭበጥን ዝዝርጋሕን ዝነበረ ነገር ከኣ ገዚፍ ልቢ ምዃኑ ኣስተውዓልኩ። እዛ ልቢ ጸላምን ገዛፍን ኮይና ብዙሓት ኣፍ ደገታት ከኣ ነበራ። ብኡ ንብኡ ኸቢድ ፍርሓት መጻኒ። የሱስ ኩነታተይ ተረዲኡ፣ "ኣይትፍርሒ፣ እዚ ልቢ ሲኦል እዩ" በለኒ። ኣስዒቡ ኸኣ፣ "ጽንሕ ኢልና ብኣኣ ክንሓልፍ ኢና። ሕጂ ግና ቀዲመ ናብቲ ናብ ኣባይቲ ማሕቡስ ዝመስል ክፍልታት ሲኦል ክንሓልፍ ኢና" በለኒ። እቲ ናይ ቤት ማሕቡስ ክፍልታት ኣብቲ ዓንኬል ከብዲ ሲኦል ነበረ። ነፍሲ ወከፍ ከኣ ኣስታት 17 ማይል ቁመት ነበሮ። ኣንቃዕሪረ እንተጠመትኩ ኸኣ እንሆ ዓብዪ ኣብ መንጎ ክፍልታት፣ ኣብ መንጎ እቲ ኸቢድ ሲኦልን ዝተዘርግሐ ዓብዪ ሓመዳዊ ካናለ ዝመስል መራኸቢ ነበረ። እቲ ካናለ ከባቢ 6 ጫማ ዕምቀት ነበሮ ይመስለኒ። ኣነ ኸኣ ከመይ ገይረ ክሰግሮ እየ ዝብል ሓሳብ ይኣትወኒ እንተኾነ፣ ከይተረድኣኒ ኣብቲ ድርኩኺት እቲ ቀዳማይ ክፍሊ በጻሕና። ጐይታ ኸኣ፣ "እዚ ኹሉ ትርእዮ ዘለኺ ነገራት ሓቅንን እሙንን እዩ። ሞትን ሲኦልን ከኣ ኣብ ሓደ መዓልቲ ናብ ቀላይ ሓዊ ክድርብዮ እዩ። እዚ ክፍልታት እዚ ሲኦልን ሓጢኣትን ብኸቢድ ዝሳቐያን ነፍሳትን ዝእከብሉ ክፍልታት እዩ። ገና ብማእለያ ዘይብሉ ነብሳት ክጥቕጠቕ እዩ። ኣነ ህያው እየ። ኣነ ህይወተይ በጃ ዝሃብኩ፣ ምእንቲ ሓደ ካብ ደቂ ኣዳም ናብዚ ቦታ እዚ ንኸይመጽእ እየ። ኣቦይ መሓሪ ካብ ምዃኑ ዝተላዕለ ኸኣ እትጽውዕዎምን ብንስሓ ናብኡ ምስ ትምለሱን ንሱ ክምሕረኩምን ካብ ስንባድ ኩሉ ናይ ሲኦል ሓሳሪ ከናግፈኩም እዩ። ሎሚ ብስመይ ነቦ ጸውዕዎ፣ ናብኡ ብኣይ ምጹ፣ ንሱ ጥራይ እዩ እንኮ ኣማራጺ በለ።